ናይ ዕለት 18 መጋቢት ሓደሽቲ ዕለታዊ ዜናታት ስፖርት ሃገርናን ዓለምን። ኤርትራውያን ኣትሌታት ኣብ ዝተፈላለዩ ሃገራት ይወዳደሩ፣ ድሙቕ ዓወታት ከኣ የመዝግቡ። ኣትሌት የማነ ሃብተስላሴ ኣብ ፍርቂ ማራቶን ሳልሳይ ደረጃ ሒዙ። ፕሮፌሽናል ተቐዳደምትና ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ኣብ ዙር ቮልታ ቺክሊስታ ካታሎንያ ይሳተፉ ኣለዉ። ኣማኑኤል ገብረእግዚኣብሄር ከም ወትሩ ኣብ ዓቐብ ተቐዳደምቲ ይዘራርግ፣ ሄኖክ ሙሉብርሃን ከኣ ናብ ቁመና ንኽምለስ ይቃለስ። ሰላም ሰላም ኩልኹም ተኸታተልተይ፣ እንቋዕ ናብዛ ቻነል ብሰላም መጻኹምለይ። ሎሚ እውን ከም ልማደይ ንዓኹም ዘሐጉስ ኣኪበ ዜናታተይ ጠበሽ ኢለ ኣለኹ ከም ወትሩ ብሰዓተይ። ናይ ሎሚ ግን ፍሉይ እዩ፣ ቅንጥብጣብ ንበሎ፣ ቅያ ኤርትራውያን ካብ ናይ ኩሎም ውዕሎ። ናይ ኤማተ ፈረስ ኣብ ዓቐብ ዝነግስ፣ ናይ ሄኖክ ነብሪ ጎልጎል ኣብ ዝኸዶ ዙራት ማልያታት ዝምንጥል፣ ናይቶም ኣትሌታትና ቶም ሰብ ጨጓር ዳንጋ ዓወታት ዝሓፍሱ ብድርብ በድራጋ። ናይ ኩሎም ዜናታት ኣኪበ ኣኻኺበ ንዓኹም ክሕጉስ ኣብ ግዜ ተረኺበ። መእተዊ እናሃልኩም ናይ ወዲ ትኹል ዜማ ንጀጋኑ ኤርትራ ዘመስግን እንዳጸውዐ ስማዕ። በዓል ወርቂ ጋሽ ሽራራየ በኹሪ ዕምበባ ኤሪትራ በራሪ ሰማይ ኣሞራ ኣርሓ ኩላቶም ኣንበሳ ዛልመም ዓደይ ምለሳ ምለሳ። ደጊመ ከመይ ጸኒሕኩም ክቡራት ተኸታተልተይ? ብትሕዝቶ መደባተይ ትሕጎሱ ክትህልዉ ተስፋ ይገብር። ኩሉ እትህቡኒ ርእይቶታትኩም ምትብባዕኩም ተገዲሰ እየ ዘንብቦ። ሕጂ እውን ሃናጺ ርእይቶኹምን ምትብባዕኩም ከይፍለየኒ ይምሕጸን። ብሳላኹም ንዓብን ብሉጻትን መደባት ይነቓቓሕ ኣለኹ እሞ ከም ወትሩ ላይክን ኮመንትን ሳብስክራይብን ሼርን ኣይተውሕዱለይ። እዚ ቻነል ናይ ኩላትና እዩ። ብዘይ ብኣኹም ትስጉም ስድሪ የላን። ደጋጊመ ስለ ትቡኒ ሞራልን ደገፍን የመስግን። ናብ ናይ ሎም መደብና ከስግረኩም ክሳብ መወዳእታ ላይክን ሳብስክራይብን ጌርኩም ተኸታተሉ። ሰናይ ምክትታል። ኤርትራውያን ኣትሌታት ኣብ ዝተፈላለዩ ሃገራት ይወዳደሩ፣ ድሙቕ ዓወታት ከኣ የመዝግቡ። ኣትሌት የማነ ሃብተስላሴ ኣብ ፍርቂ ማራቶን ሳልሳይ ደረጃ ሒዙ። ሰንበት ዕለት 17 መጋቢት ኣብ ሃገረ ኣሜሪካ ከተማ ኒውዮርክ ዓብዪ ናይ ጉያ እግሪ ውድድር ተኻይዱ ነይሩ። ኣብቲ ናይ ፍርቂ ማራቶን ውድድር ጉያ እግሪ ክልተ ኤርትራውያን ኣትሌታት ንሃገሮም ኤርትራ ወኪሎም ኣብ መወዳደሪ መስመር ተረኺቦም። እዞም ክልተ ተቐዳደምቲ ኣትሌት የማነ ሃይለስላሴን ኣትሌት ዘርኣይ ክብሮምን እዮም። እዞም ክልተ ኣትሌታት ከኣ ኣብቲ 21 ኪሎ ሜተር ዝሸፈነ ዓብዪ ናይ ኒውዮርክ ፍርቂ ማራቶን ብሉጽ ውጽኢትን ግዜን ኣመዝጊቦም። ኣብዚ ሓያል ውድድር ኣትሌት የማነ ሃይለስላሴ መበል ሳልሳይ ደረጃ ብምሓዝ ብሉጽ ውጽኢት ኣመዝጊቡ። እዚ ናይ ኣትሌት የማነ ሃይለስላሴ ናይ ሳልሳይ ደረጃ ውጽኢት ኣብ ፍርቂ ማራቶን ኒውዮርክ ንሃገራዊት ጋንታ ኤርትራ ብሉጽ ውጽኢት እዩ። ብዘይካዚ ካልእ ኤርትራዊ ተሳታፊ ናይዚ ውድድር ዝነበረ ኣትሌት ዘርኣይ ክብሮም እውን መበል ታሽዓይ ደረጃ ብምሓዝ ምስ ብሉጻት 10 ተዛዚሙ። ቅድሚ 10 ዓመታት ኤርትራ ብመገዲ እቲ ሚስተር ሃፍ ማራቶን እንዳተባህለ ብዓለም ደረጃ ዝጽዋዕ ኦሎምፒካዊ ኣትሌትና ዘርእሰናይ ታደሰ ኣብ ውድድራት ፍርቂ ማራቶን ዓለም ዝዳረግ ኣይነበረን። ንልዕሊ 10 ዓመታት ክብረ ወሰን ዘርእሰናይ ታደሰ ዝሰብር ኣትሌት ካብ ዓለም ሙሉእ ከይተረኽበ እዩ ኣብ ትሕቲ ኤርትራዊ ዘርእሰናይ ታደሰ ነይሩ። ይኹን እምበር እቲ ናይ በዓል ዘርእሰናይ ታደሰ ወርቃዊ ወለዶ ኣትሌቲክስ ኤርትራ ኣብዚ እዋን ዓብላልነቱ ስለ ዘይተቐጸለ ኤርትራ ኣብ ዓውዲ ኣትሌቲክስ ዓለም ብርኡይ ደረጃ ኣንቆልቂሉ እዩ ጸኒሑ። ኣብዛ ሒዝናያ ዘለና ሓዳሽ ዓመት ግን ኤርትራውያን ኣትሌታት ኣብ ናይ ቀጠር ማራቶን፣ ኣብ ናይ ጃፓን ማራቶን ካልኦት ዓበይቲ ውድድራት ዓለምን ዘመዝግብዎ ዘለዉ ደረጃታት ተስፋ ዝህብ እዩ። እዚ ኣትሌት የማነ ሃይለስላሴ ኣመዝጊብዎ ዘሎ ናይ ሳልሳይ ደረጃ ውጽኢት እውን ብሉጽን ንብሕጂ እውን ዓቢ ተስፋ ዝህብን እዩ እሞ እንቋዕ ሓጎሰና። ከም ወትሩ ኣትሌቲክስ ሃገርና ናብ ናይ ቅድሚ 10 ዓመታት ደረጅኡን ልዕሊኡን ክምለስ ትጽቢትና እዩ። እዚ ከምዚ ኢሉ ከሎ ኤርትራዊት ፈረንሳዊት ኣትሌት መቕደስ ወልዱ ኣብ ሃገረ ፈረንሳ ኣብ ከተማ ሊለ ኣብ ዝተኻየደ ውድድር ጉያ እግሪ 10,000 ሜትሮ ካልኣይ ደረጃ ብምሓዝ ብሉጽ ውጽኢት ኣመዝጊባ። እዚ ናይ ኣትሌት መቕደስ ወልዱ ውጽኢት ኣብ ፈረንሳውያን ዓቢ ውጽኢት ኮይኑ እዩ ተመዝጊቡ ዘሎ። ኣብ ናይ 10,000 ሜትሮ ብሉጽ ግዜ እዚ ናይ መቕደስ ወልዱ ውድድር ኣብ መበል ካልኣይ ብሉጽ ደረጃ ናይ ፈረንሳ ተሰሪዑ ኣሎ። ኣትሌት መቕደስ ወልዱ ናብ ሃገረ ፈረንሳ ቅድሚ ምምጽኣ ንሃገራዊት ጋንታ ኤርትራ ወኪላ ኣብ ሓያሎ ኣህጉራዊ ውድድራት ከም እተሳተፈትን ዓወታት ከም ዘመዝገበትን ይፍለጥ። እንቋዕ ሓጎሰኪ ኣትሌት መቕደስ ወልዱ። ፕሮፌሽናል። ፕሮፌሽናል ተቐዳደምትና ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ኣብ ዙር ቮልታ ቺክሊስታ ካታሎንያ ይሳተፉ ኣለዉ። ኣማኑኤል ገብረእግዚኣብሄር ከም ወትሩ ኣብ ዓቐብ ተቐዳደምቲ ይዘራርግ፣ ሄኖክ ሙሉብርሃን ከኣ ናብ ቁመና ንኽምለስ ይቃለስ። ኤርትራውያን ፕሮፌሽናል ተቐዳደምቲ ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ሎሚ 18 መጋቢት መጋረጅኡ ኣብ ዝቐንጠጠ ቮልታ ቺክሊስታ ካታሎንያ ምስ ጋንታታቶም ተሰሊፎም ክወዳደሩ ውዒሎም። ቮልታ ቺክሊስታ ካታሎንያ ናይ ወርልድ ቱር ደረጃ ዘለዎ ዙር ኮይኑ፣ ኣብዚ ዓመት ኣብ ሸውዓተ መድረኻት ተኸፊሉ ብጠቕላላ 1175 ኪሎ ሜተር ንውሓት ንምሽፋን እዩ ሎሚ ብናይ ቀዳማይ መድረኹ ፈሊሙ። ኣብዚ ዙር ሄኖክ ሙሉብርሃን ንፋልማይ ግዜኡ ዝሳተፍ ዘሎ ኮይኑ፣ ኣማኑኤል ገብረእግዚኣብሄር ግን ንሳልሳይ ዓመት እዩ ተሳቲፉ። ኣብዚ ናይ ሎሚ 173.9 ኪሎ ሜተር ንውሓት ንምሽፋን ዝተበገሰ ዙር ምስ ንምለስ፣ እዚ ናይ ሎሚ ቀዳማይ መድረኽ ውድድር ኣብ ዝተፈላለየ ቅርጺ መሬት ዝተኻየደ በዳሂ ውድድር እዩ ነይሩ። ተቐዳደምቲ ተረርቲ ዓቐበትን ኣዝዮም ሓደገኛታት ቁልቁለትን ጥውይዋይ ጽርግያታትን ተጓዒዞም እዮም ናብ መዛዘሚ በጺሖም። እቶም ኣብዚ ውድድር ዝሳተፉ ዘለዉ ክልተ ኤርትራውያን ተቐዳደምቲ ኣማኑኤል ገብረእግዚኣብሄር ካብ ሊድል ትሬክን ሄኖክ ሙሉብርሃን ካብ ጋንታ ኣስታናን በብጋንታታቶም ዝተፈላለየ ዕዮ ገዛ ተዋሂቦም እዮም ናብዚ ውድድር ኣትዮም። ኣማኑኤል ገብረእግዚኣብሄር ጥርዚ ብቕዓቱ ኣብ ኢጣልያ ኣብ ዙር ቶሪኖ ኣድሪያቲኮ ኣርእዩ ብቐጥታ ናብ ስጳኛ ኣምሪሑ። ኣብ ዝሓለፈ ውድድር ከም ዝተራእየ፣ ኣማኑኤል ገብረእግዚኣብሄር ኣዝዩ ኣገዳሲ ተቐዳዳማይ ክለብ ሊድል ትሬክ እዩ። ብፍላይ ኣብ ዓቐብ ኣማኑኤል ገብረእግዚኣብሄር መትሓዚ የብሉን። ሳላ እዚ ፍሉይ ጻዕራም ተቐዳዳማይ ሊድል ትሬክ ዓበይቲ ዓወታት እያ ትሓፍስ ዘላ። ኣማኑኤል ገብረእግዚኣብሄር ኣብ ቅድሚት እንተመጺኡ ዓባይ ጉጅለ ክዝርዘር ደቂቕ ኣይትጸንሕን እያ። ብፍላይ ኣብ ዓቐብ እንተኾይኑ ኸኣ መሊሱ እቲ ዝርግርግ ናይ ዓባይ ጉጅለ ይገድድ። ኣብዛ መድረኽ ኣማኑኤል ገብረእግዚኣብሄር ንጋንትኡ ሊድል ትሬክ ተሰኪሙ እዩ ንዓቐብ ኣደይብዋ። እቶም ሃዲሞም ዝወዓሉ ተቐዳደምቲ እውን ካብ ኣእጋር ኣማኑኤል ገብረእግዚኣብሄር ዝመርሓ ዓባይ ጉጅለ ከምልጡ ኣይከኣሉን። ሓደ ካብቲ ፍሉይ ተርእዮ ናይዚ ዕለት፣ ኣማኑኤል ገብረእግዚኣብሄር ኣብቲ ጸወታ ክዛዘም 20 ኪሎ ሜተር ምስ ተረፎ ዝነበረ ናይ 7 ኪሎ ሜተር ዓቐብ ዘርኣዮ ብቕዓት እዩ ነይሩ። ኣማኑኤል ገብረእግዚኣብሄር ዓቐብ ጅምር ምስ ኣበለ እዩ ናብ ቅድሚት ወጺኡ። ኣብ ጎኒ ኣማኑኤል ገብረእግዚኣብሄር ከኣ ሓደ ካብ ሓያላት ተቐዳደምቲ ናይ ዙር ኮይኑ ኣትዩ ዘሎ ፖጋቻር ነይሩ። ፖጋቻር ኣብ ዓቐብ ሓያል ተቐዳዳማይ እዩ። ይኹን እምበር ካብ ኣማኑኤል ገብረእግዚኣብሄር ክሞልቕ ኣይከኣለን። ኣብቲ ዝነበረ ተሪር ዓቐብ ፈጺሙ ከም ዘይሃድም ገይሩ እዩ ሒዝዎ። ዓቐብ ተወዲኡ ቁልቁል ጅምር ምስ ኣበለ ግን ናይ ጋንታ ስርሑ ዛዚሙ ንዓባይ ጉጅለ ተኣለየላ። ኣብ ናይ ኣማኑኤል ገብረእግዚኣብሄር ኣብ ግምት ክኣቱ ዘለዎ ነጥቢ እቲ ጋንትኡ ትህቦ ዘላ ናይ ጋንታ ስራሕ እዩ። ብዙሕ ሰብ ኣብ ፖድዩም ዘይረኣናዮ ኢሉ ይሓትት እዩ። ይኹን እምበር ሊድል ትሬክ ዕላማኣ ብጻዕሪ በዓል ኣማኑኤል ገብረእግዚኣብሄር ዝኣመሰሉ ተቐዳደምታ ናይ መድረኽን ናይ ማልያን ዓወታት ንምምጻእ ስለ ዝኾነ፣ እዘን ዝተጠቕሳ ውጽኢታት እንተተረኺበን ከኣ ዓወታት በዓል ኤማ ብኡ እዩ ዝልካዕ። ናብ ሄኖክ ሙሉብርሃን ምስ ንምለስ፣ ሄኖክ ሙሉብርሃን ድሕሪ እቲ ኣብ ስዑዲ ዓረብ ዘጋጠሞ ናይ ምውዳቕ ሓደጋ ናብ ስሩዕ ቁመንኡ ናብ ምምላስ እዩ ኣብ ጻዕሪ ዝርከብ ዘሎ። ሄኖክ ንሃገራዊት ጋንታ ኤርትራ ወኪሉ ኣብ ውድድራት መላእ ኣፍሪቃ ንሓንቲ መዓልቲ ጥራይ ምስ ተወዳደረ እያ ጋንትኡ ጸዊዓቶ። ኣብዛ መድረኽ ሄኖክ ሙሉብርሃን ምስ ዓባይ ጉጅለ ብጽቡቕ እዩ ክዝውር ውዒሉ። እንተኾነ ኣብ ተሪር ዓቐብ ብዘጋጠመ ናይ ኣብ ቅድሚኡ ዝነበረ ተቐዳዳማይ ምውዳቕ ካብ ጽርግያ ወጺኡ ግዜ ክኸስር ተገዲዱ። መራሒት ጉጅለ ከኣ ፍልልይ ኣንጺፋትሉ ተዓዝረት። በዚ ከኣ ንዝተረፈ ዓቐብን ሓደገኛ ቁልቁልን ኣብ ጎኒ ወዲ ሃገሩ ኣማኑኤል ገብረእግዚኣብሄር ብምዃን ናብ መዛዘሚ ሕንጻጽ በጽሐ። ኣብዛ መድረኽ ኣማኑኤል ገብረእግዚኣብሄር መበል 103 ደረጃ ክሕዝ ከሎ፣ ሄኖክ ሙሉብርሃን ከኣ መበል 105 ደረጃ ሒዙ ኣሎ። ኣብ ዝቕጽል መድረኻት ሰናይ ዕድል ንምነየሎም። ነዛ መድረኽ ኒክ ሹልትዝ እዩ ተዓዊትላ። ፖጋቻር ከኣ ካልኣይ ኮይኑ ስዒብዎ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም፣ ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ፣ ሰሰናዩ።